سلام تنابب بزلخم ويبتعخم كبرات تغطاتل تتقرأ ستريم ميديا كونيرال تولد عمبب أمريكا خيدلهم مسابي أحمد زقبرو مرلا الزرارة بخوينهم إرتران أب موداتا أب استسعارت اللو مدرخ ودجر إثيوبيا بموديل نتقال أي درجة حيزاوت يالام أب قداي مقرات كتسالنت برا مقالة أديس هوا كبسر رحتنياتات مقد أير إثيوبيا بقطتا زيتو هابا حابريت علم ترامب قبل على إرترا زصدقوا وسانة شاقلو تفتير لهم أب تقرأي أب سراويت زوتو كورو حدشتي أون تاو معبالتات ترأيهم أب مقالن فلمعوان لومين هزبي زتبسر حدش مدرخ لهم جيتاچو ردام نبل علابي أحمد سلطاو قالسن محزنتني فوت إرزولو زبلو أكالات مقالس عنفوتو زبل ودمع الله وغيرهم بمجبر بار كالي حدش منغستن ممسرات بروسس كم تجمرون الله وخوين لهم سلام كبرات تغطاتل تتقرأي ستريم ميديا أزيومن كالوتن علتاو زيناتاتنا يوم بحثرت زيناتات جنبيرنا نابا زرزر تحوزتنا حدشت معبالتات زعلتن كنسقرينا كوني ريل تولد عمبب أفلطون سناي فقادن قدماء منيستر أبي أحمد نابا أمريكا كايدلهم كملس جو بقيرو كقرز خدلو مخنات زوصدو ولك أو مرقز انيو زوصنو كوني ريل تولد جنرال تادسة بريزيدنت يغنو زبل حساب بايت عالم أبيلوما بقجل دابروت انه سرطن دمسي نخركبن زحجز نبرة موخان وانت فادت لهم بتوسعي نقول لقيتاچو يدق فيهم زبال ولك أسواتن نجارون بوليتيكينياتن يوتيوبراتن نخسروا سمزرزر نعري مسودن بيتي كوينو يسرح زنبرة ونيوم يبلغهم تمو أستم زنا غيدنا يتبيلي بيهنا ورحات تقراي ما أخل زقبرن متنقاين أين برانين سنترو عاد تقراي أين بران كم تقاماتون فتح ميكالنا نيو سبريد أب الناقور نفسي درجة بشي حمنا ناي تسعة سلستن أو تبيلي وش استفدت رشقرون بعين بهيرا ورب حتى تقراي ناتر أي كون تفتح بعيني نايتوب سوات نفسه أن مبرارني ترايا وعلى حزون عام خازب التنكايدا أجل لزول وجنات له تقراي إذا لا تدرجان تبرح إنتنا زحاسبو زول درجات أي تعال وحال حدا شعكو وأنا مرحي بمخاني ناتي ودكتي نتقراي ودي أوائلكاكو أقريخ دبر لك تقبل كتير لك وزي أقريخ تقيركا حقا كان سلت أن ملك أعونكو بقعتي أمز حلفة مريحنا سراوي التقراي حاجة وسانة وسينيرو توسانة نحادة بوليتيكا ودب زدق فيه سلازي توسانة تخكلي يكون نزول وقنات اللو بمسر تخا مريحنا سراوي التقراي منقون يادو يكونني كونز قبا إذا سراوي تزي يتب تقراي زبس حزر بدل بتعمي يزحمو تزو اكستريم يزحمو بيزاهم يلون كنده يجي لميني بيزاهم زي صقوم نفتحلو شجر نفتحلو توهايلو بزح يزرب يكب يزارب مفسح شيء هذي تن عسرت سلسة نتبتعت وانا نتحس نحيد العلم يرجع وصر شو عتا بقت سراويتس نحادة بارتي حيل بيورن وعلى شوقيتو يعتبر أبتو أنتي أنا بقول لي زي أرلا يكون نزول تقامو قريبة قلني حدا بارتي سراويتي سلازم لكن يكون تو انتربريتيشن رونج بنقدي انتربريت تغيري والبريتيريا ما انتي كتهلو تحمسان حدا برسنت او قواعز تقنايا نايت قواعز جبره سلاز ودت نسها كتب معراريلو ندقفينا ياتو امبر ناتو انا نحناس نايت بارتروس مسارعي ويناتو اقالاتنا ايتول نتو قواعز جبره أكل ندقفينا ندقف يقول تحمسان حدا برسنت نعوك تكون كتمعراري دقافنا نهيب ياتو بتحمسان حدا نيا زي تخكل دي تزيب لا نيرا صبط نيرا زي اسل اتوت تسراويت توتالي حدا بارت تشوغيتو تقالو تزخور قال السراويت زي كتكع زي الرول يزلو ما انت شع دينا يكنغورو زي هذا شع لي بقى يبحث هذا شع خالي شبيوتو هذا شع بهراو خبره إلنا رنحزون أمنين وران سراويت حزونكو بهراو خبر نايت غراي بهراو والتا نايت غراي مس بطابيعات ورداتات من حدار مقيارات هنا تحيزو مستي مريحنا السراويت زرعلو نطتات اللو تن مكريت الشبو ابزي حق دويل اللو
أبيرو يمرح وهوتيل يمرح حدا أبكالي يمرح خلته من حدا تقرأي نفس رأيتهم لما عرفت وين سراويته يكون تهزبي بقى حدا بقى هو كاتر ربشان كيف تسألنا حلونا أي لتزم سراويتنا ما تمركون دالكو زوري نايت أبي ناي وردا ناي قبلين زبالة كوسنات كوين عدقرات داق حمص أو زوادو مراد ما قلت دي سلسة وردا كوين أبكالي كوين بكابينة بتن مكريت السمرة ناي ما ندقا في كويتنا بقى دو كوب مبزحتو بتن مكريت هاتي تشيبو ما نخيو أين نقول تاي مشينا تاي حلافنا أبي قداي مو قرات بررا مقلا أديس أبا زوج حبرتا كاب حقي إزرا حق أيو تباهلهم بررا أديس أبا مقلا لوم يخون صباح كقص اليوم عربي يخون كلامون كوم ويبلهم قدمي لزوج حبرتا كم زملاختهم كاب أديس أبا نام مقلا زقبر بررا أوروبلان كاب على تروع كساب عربي بررا يلندك تقرأي نبيت الصبا متهم بعل كي وعلو زقبر زلو شرحي عقب كبهالي قبا مرة رحمن قداير يتوب كساب معز كم زبال اسرح إن من تايزبل ترعن زتحاوسو حابريتا أقالي حمني رميم كاب لومي ربع كساب عربي معلتاو شوعات نفرتين مقالة كبرا تقوعست تكيت قوليت كم زلو أرقها قيسنا زبل حابريتا دما سعيب لهم أب حدا معلتي كندزي بررام قد أمو بمغنيات بعال كم زغنن نبي كالوت كتماتات كللاتن اتهاجر وانت مساسا لبزع تقوعستي مهلاو من سعيبو موخانيو تحسرت ناي مقوعزي أقات مزلهم بقدماوي تمبيت ويزرو زناش تاياچونا تسرح زركب كالاي بركي بيت تمرتي زتحازلو غزي سليدا كم زيت ازازمه تحبيرم اب كتما شرن داسلاس درجو زحلو كالاي بركي بيت تمرتن مسرح علمو اب كلتشن 11 عامه تبرت بقدماوي تمبيت زناش تاياچو مسرت امن خورنا بالعل 20 مليون بر نمهناص كم زتنبرن زفلت كوينو بسنكا بتግራይ سفطر كوينان سعيبو ግን ህንጾቱ ጠጠውሉ ከም ጸንሐ አብዛዕመት በትስተረፈ በጀት ምስክልል ቢሮ ልማዓትን ኮንስትራክሽንን በመረዳ سروحو كم زجمرة تفليتهم أبتبوتا بأكل ترغيبهم زلو درجة مبرزابو كنتبا كتماشرن دا سلاسة آيتا قبر مدن يوهانس كم زبولبهم بقدماوي تمبيت ويزرو زناش تاياچو ابي كلتشن 11 ب20 مليون بر بجت سراح جمره خوينو بزغات اما خوينات كقصل بزي مخالو دحر وعل سلام بريتوريا نزي بروجكت حاوسو كلهم ناي كتمانا مسارة المعات من قصاص جميرنا زولوتهم كنتيوا يخون امبر ابز حزوان كابتي تبجوتو 20 مليون بسنك نهار عداغا واغام نابل علي 137 مليون بر بجت كم استحاتته بسمويا صنعات كم استغبرلو غليصوم حبر السبب كاب صباح جميرو زيتي دورهون قاقحون ازيو تمطاطان بزخونه واغا ابدي حسابا نبر بيت مزغاجا كتما مقل ناخد كعدغن كشهيطن ططح بايتا امچاچ الله خيلو ممحدار كتما مقل تممحدار مس ايجنسي نغدن سددن كللنا بيرو حرشا زوبا دبو مبرقن بحبار بموان بمغنيات بعال تنسايم نتبعال زدل زبل كله ناي قرب حصرت نخيغاطم يسرح كم زلو مكتل كنتيبا كتما مقل ايتا الياس كعساي ايتا الياس كحساي مس بركت زولو امصاتن مكفافلتن زيتن مس مربحتي دورهون قاقحون زملكتهم اكلاتن حويسكا اخول مردا تغيرو يزبل ايتا الياس حبرسب كابتي زغلص على جميرو نتخاتالتي 3 معلتات اب كبابي نبار بيت مزغاجا كتما مقلب مخار بتمطاطان واغا كعديق يغبا يللوم بتصحفة سراحتي مقبار سناي تأمت العلي 6.5 مليون بردقف غيرهم بتصحفة سراحتي مقبار سناي تأمت اب معقوبة مزابلت نزركو ابالات محبر تقاللتن ابالات محبر قرآت كينات تقراين نمو على بعالتن سايزغون العلي 6.5 مليون بردقف غيرهم بتصحفة سراحتي مقبار سناي تأمت قدم كبلون كوميشن حربنياتات تقراي 9 مليون بر نبيرو محبراو قداين اقرمت كالن 1 مليون بر نمحبر دق سوات تقراي 1 مليون بر نمحبر تقاللت تقراي كلتا مليون كمون محبر قدعات كوينات تقراي كلتا مليون بدمر 9 مليون بر دقف كم زقبرا يذكر كبل كوميونيكيشن تأمت حبيرهم قلقالوت موقع عزيان قدعات كوينات تقراي تبسيرهم بمتحوار بيرو ترانسبورت المرخبن تقراي كوميشن هاربنياتاتن ناستا 300 زغونو قدماي درجة وقعات كوينات تقراي ابق نبع الفاسيكا نسا قلقالوت موقع عزيان كم تدالو تحبيرهم على في بيرو ترانسبورت المرخبن تقراي اي تتعدل منقستم ابزوريا قلقالوت موقع عزيان قدعات كوينات تقراي تخرج زقبرم ممرحتاتن السرارحاتاتن يوص كم زلو قليصلهم ابقى صالوان جغانو قدعات كوينات نمحكاما بتوقعاتي بتكنولوجي استحجز متغاب اوتوت كجبر مهانون نمفلات تخايل لهم
ሰራዊት ናጽነት ኦሮሞ አብልዕሊ ፒፒ ወታደራው ወፍሪ አካይድሎም ወፍሪ ግንባር ሽሕስተ ሰኔ ሓድሽ ወታደራው መጥቃዕት ጀሚሩሎ ዛጊድና 4 ዞባታት ወለጋን ንሓደ ዞባ ሸዋን ሓዊሱ ብሓፈሻ 5 ዞባታት ክልል ኦሮሚያ ኣብ ትሕቲ ቁፅፅሩ ኣእቲሎም አቦንጎ ጉጅለ ጌታቸውን ፌደራልን ጊዜያው ስልታው ምሕዝነት ተፈጢሩ ዘሎ ይብሉ ደገፍቲ ጊዜያው ምሕዳር ነጠፍቲ ሚዲያ ኣብዚ ቀረባ እዋን ካብ ትግራይ ብናይ ደብረጽዮን ሕወሓት አመራርሓ ሰራዊት ትግራይን አመራርሓ ጊዜያው መንግስቲ ትግራይ ነበር ምስ ፌደራል መንግስቲ ሓቢሮም ዝሰርሕሉ ኩነታት ፈጢሩ ዘሎ ይብሉ እዚ ሓቢርካ ምስራሕ ብክልተ መንገዲ ይገልጽዎም ኣብ ትግራይ ብጉባኤ ዘካየደ ጉጅለ ሕወሓትን አመራርሓ ሰራዊትን ዝካየድ ዘሎ ካብ ውዕል ሰላም ዝወጽእ ስራሕቲ ንህዝቢ ኢትዮጵያን ማሕበረሰብ ዓለምን ሓበራዊ መግለጺ ብምሃብ እቲ በትግራይ ዘሎ ኃይሊ ከቃላዕተን ሀቢብካ በመስራህ ካብ ትግራይ ናብ አዲስ አበባ ክገልጹ ዝተገደዱ አባላት አመራርሓ ምስ መንግስቲ ፌደራል በመትሕባር ፖለቲካ ትግራይ ዘለዎም ተሳትፎን ምፍጻም ይኽእልና የዘልዎ ሽሞትን ቦታን ፌደራል ይረኽበለው ይብሉም ወጅለ ጌታቸው ምስ ፌደራል መንግስቲ ስልታው ምሕዝነት ክፈጥር አገዲድዎ ዘሎ ኣብ ትግራይ ንዝካየድ ለውጢ ቀንዲ ዕንቅፋት ዝኾኑ በአፈሙ ዝተዓጀበ ጉባኤ ዘካየደ ሕወሓት ንምስዓርዮም እዚ ጊዜያዊ ስልትንበር ናይ ብልጽግና ምጽምባሩ ዘመልክት አይኮነን ኢሎም ይከላኸሉ ጉጅለ ጌታቸው አንጻር ናይ ደብረ ሕወሓት ምስ ፌደራል ፈጢርዎ ዘሎ ጊዜያዊ ስልታው ምሕዝነት ኣብ አካይዶ ውሕሉል ፖለቲካዊ ቃልሲ ከም ዝሓቶም ፍሉጥ እዩ ምኽንያቱ ንሱን ፌደራልን ኣብ መጻኢ ዕድል ምስል ርእሰ ውሳነ ትግራይን ዝተፈላለዩ ዕላማን ድሌትን ዘለዎም ስለ ዝኾነ ኣብዚ ቃልሲ እዚ ሓደ ነቲ ሓደ ንእግሪ መንገዱ እናውሓጠ ክኸይድ ይደሊ ይፍትን ይብሉ ደጋፊ እቲ ዝነበረ ጊዜያዊ ምሕዳር ትግራይ ዝኾነ ነጣፊ ከመገላልጾም እዚ ጊዜያዊ ምሕዝነት በዛ ገባብ እንተተሰሪሕሉ ኣብ ልዕሊ ጉጅለ ሕወሓት ዓብይ ጸቕጢ ዝፈጥር ስራሕ ዘይኮነስ ኣብ መንቀርቅሮ እትዩ ዝሕነቕ ስልትዩ ኣብዚ ተጀሚሩ ዘሎ ጊዜያዊ ስልታዊ ምሕዝነት መሰረት ብምግባር ሰለስተ ዝምባለታት ይንጸባረቑ ዝበሉ ድማ ምስ ኣብይ ኮንካን ትግራይ ዝጠቅም ስራሕ ምስራሕ ኣይከኣልን ፌደራል መንግስቲ ንትግራይ ዝጠቅም ክሰርሕ ኢልካ ምሕሳብ ኣይከኣልን ስለዝኾነ ጉጅለ ጌታቸው ነዚ ስልቲ እዚ ክመርጾ ኣይነበሮን ዝብል ተቃውሞ ይቕርቦም ጉባኤ ዘካየደ ሕወሓት ንቐጻሊ ወረዶ ስልጣን ኣይረክብን ኢሉ ካብ ተሓታትነት ንመዳም ተወሳኺ ጸገም ክፈጥር ካብ ወሰነ ምስ ኣብይ ብምስራሕ ነዚ ጉጅለ ካብ ምድኻምን ምብታንን ካሊ እንታይ አማራጽሎም ካብ ፖለቲካ ገዲፍካ ናብ ውልቀ ናብራኻ መእታው ምስ ኣብይ ጊዜያዊ ጥምረት ፈጢርካ ምቅላስ ዝበለጸዩ ስለዚ ስጉምቲ ጉጅለ ጌታቸው ልክዕ ዝብል ሓሳብ ዘለዎም ድማ ብተጸራር ጠጠው ኢሎም ኣለዎም ትግራይ ናብቲ ፌደሬሽን ብዕሊ ክሳብ ዘይተመለሰት ናይ ትግራይ ተወካሊ ናብ ፌደራል ከኣቱ የብሉን ዝብሉን ካሊእ ርእይቶ ወሃቢ ከም ዘሎ ይግለጽሞ እንትቕጽል ነዞም ዝንባለታት ንጌታቸው ምስ ፌደራል ዝተመሓዘው ንትግራይ ይጠቅም እዩ ዝብልዎ ዕላማ ንምፍጻም ይሕግዘና ኢሎም ዝኣተውን ዝተኸተልዎን ጊዜያዊ ስልታዊ ቃልሲ ናይ ባዕሎም ውሳነ እምበር ህዝቢ ትግራይ ወኪሎም ከም ዘይኮነ ርድኡ ይብል ንሳቶም ብውልቆም ኣብቲ ፌደራል ምህላዎም መጠኑ ከዓቢ ወይ ክንእስ እንተዘይኮይኑ ንትግራይ ጠቃሚ ኢሉ ይኣምን ይትረፍ ንጌታቸው ዶክተር ሙሉ ነጋ መስሪትዎ ዝነበረ ጊዜያዊ ምምሕዳር ትግራይ እኳ ግዝኣታዊ ሓድነት ትግራይ ከመልስ ኣብ ውሽጢ ብልጽግና ኮይኑ ተቃሊሱ እዩ ዶክተር ብርሃን በላይ እኳ ኣብ ውሽጢ ብልጽግና ኮይኑ ትካላት ምጠቕሊለን ከይወረሳን ናብ በዓል ዋና እንኽምለሳ ተቃሊሱ እዩ ንጌታቸው ረዳ ድማ ብዛዕበየ ንትግራይ ዝጠቅም ውሳነ ክውሰንን ብጽሒታ ከይተረፍን ብዝበለጸ ዝቃለሱ ብጾት ብምዃኖም ንትግራይ ዓብይ ጥቕሚ ኣለዎ ኢሉ እዩ ዝኣምን እቲ ጸሓፊ ስለዚ ነዞም ክልተ ተጓነፅቲ ዕላማታት ባህሪኦም እናለዘብካ ኣብ ዘራኽበካ ኣትኩርካ ምስራሕ ከቢድ ፖለቲካዊ ሓላፍነት ይጠልብ ነፃነትካ ሓሊኻ ንምኻድ ኣብ ዕላማ ጽኒዕካ ዘላቕ ድሌትካን ዕድላትካን ንምምላእ ውሕሉል ፖለቲካዊ ቃልሲ ምክያድ ከም ዝጠልብ ብወገን ጉጅለ ጌታቸው ክሳሓት ዘይብሉ ነጥቢ ይብል ይኹን እምበር እዚ ብበዝሒ እንትረአ ብተቃውሞ ክውቃዕ ንዕዘቦ ሓሳብ እዩ ኣይተ ጌታቸው ረዳ ዓብይ መራሒ ትግራይ ፈረሙ ውዕል ፕሪቶሪያ ኣካል ላዕለዋይ መራርሓ ሕወሓት ኮይኑ ናውዚ ምእታው ንዕላማ ይልካ ምውሳድ ዝኸብዶም ገለ ወገናት ካብ ጸመእ ወንበርን መርወይ ጊዜያዊ ህልኽን ሓሊፉ ንህዝቢ ይኹን ንባዕሉ ጥፍኣት መረብ ሓይብሉን ይብሉ እኳ ንኣስ ብግልባጡ ሓደገኛ ሴራ ኣብይ ኣሕመድ ዝዕወተሉ ይብሉ ተመሳሳሊ ሓሳብ ዝህብ ጋዜጠኛ ሃይለ ሚካኤል ጸላም ሳንዱቕ ትግራይ ኣብ ኢድ ብልጽግና ዝብል ይገልጾም ኣብ ዝኾነ ሃገር ሓንቲ ነፋሪት ሰማይ ሓደጋ ምግልባጥ እንተገጢምዋ ኩሎም ክኢላታት ነፈርቲ ይኹን መንግስታት ኣብቲ ዓውዲ ዝነጥፉ ዓለም ለኸ ትካላት ቀንዲ መንቀልቲ ሓደጋ ንምፍላጥ ተቐዳዲሞም ኣብቲ ሓደጋ ዝበጽሓ ነፋሪት ዝተገጠመ ጸሊም ሳንዱቕ ብላክ ቦክስ ንምርካብ ወፍሪ ዳህሳስ የካይዱ ዝበለ ሃይለ ሚካኤል ነታ ጸላም ሳንዱቕ ኣብ ዝረኸብሉ ግዜ ድማ ይብል ምኽንያት መንቀለን ሳዕቤንን እቲ ሓደጋ እንታይ ምዃኑ ብቐሊሉ ንምርዳእ ዘኽእል
ዝኽእል እኹል ዝበሃል ሓበሬታ ይረኽቡ ማለት እዩ ብድሕሪኡ ኣብቲ ዝረኸቡ ሓበሬታ ተዘሪኾም ናይ ባዕሎም ስጉምትን ምትዕራያን የካይዱ እንትቕጽል ድማ ጋዜጠኛ ሃይለ ሚካኤል ድሕሪ ውዕሊ ፕሪቶሪያ ሓደጋ ምክፋልን ምግልባጥን ዘጋጠሞ ፖለቲካ ትግራይ እውን መንቀልን ቀንዲ ሚስጥርን እቲ ሓደጋ እንታይ ምዃኑ ብፍላይ ሓፈሻዊ ኣቃውማን ጥንካረን ድማ ብፍሉይ ንምፍላጥ ኣብ 4 ኪሎ ኮይኖም ብሃንቀውታ ዝከታተሉ ዝነበሩ ካብ ቀዳማይ ሚኒስተር ክሳብ ደቂቀ ጎንደር ካብ ዲያቆን ክሳብ ኢታማጆር ሹም ዝርከብዎም ጥምረት ብልጽግና ኦሮሞ ሎሚ ሳላ ድኽመት እልኽን ድንቁርናን መራሕቲ ትግራይ እታ ንነዊሕ እዋን ብፍላይ ካብ 2011 ዓመተ ምህረት ኣትሒዞም ብዕቱብ ዝእልሽዋ ዝነበሩ ጸሊም ሳንዱቕ ትግራይ ብላክ ቦክስ ብቐሊሉ ናብ ኢዶም ዝኣትወት ትመስል ኣብዚ እዋን እዚ ኣብ ትግራይ ዝርከብ ቅድም ክብል ንምፍላጡ ብዙሕ ዘድክም ዝነበረ ሚስጥርን ኣቃውማን ፖለቲካ ትግራይ ብቐሊሉ ሰተቲሉ ናብ 4 ኪሎ ናብ ብልጽግና ኦሮሞ ዝኣተወሉ ኩነታት ተፈጢሩ እዩ ኣብ ቀጻላይ ኣብ ትግራይ ካሊእ ምስ ግዜ ዝኸይድ ሓድሽን ዝተፈለየ ጸሊም ሳንዱቕ ክህሉ ይኽእል ዶ ንዝብል ጉዳይ ግዜ ዝምልሶ ሕቶ ይኸውን ኢሉ ዛዚምዎሎ ጋዜጠኛ ሃይለ ሚካኤል ናብ ካሊእ ዜናና እንትንሰግር ኣሜሪካ ኣብ ኤርትራ ንዘለዋ ኤምባሲ ሓዊሱ ናብ 30 ዝጽጉዑ ኣብ ዝተፈላለዩ ሃገራት ዘለዋ ኤምባሲታት ከም ተዓጹ ገሊጻ መምሕዳር ፕሬዝደንት ትራምፕ መብዛሕትኦም ኣብ ኣፍሪካን ኣውሮፓን ዝርከቡ 27 ኤምባሲታት ቤት ጽሕፈት ቆንስላን ከም ዝዓጹ ኤርትራ ሓንቲ ካብኣቶም ከም ዝኾነትን ሚኒስትር ጉዳያት ወጻኢ ኣሜሪካ ኣፍሊጡሎም ብመሰረት እቲ ውሳነ ኣብ ኤርትራ ግሪናዳ ሌሴቶ ማእከላይ ሪፐብሊክ ኣፍሪካ ሪፐብሊክ ኮንጎ ጋምቢያ ደቡብ ሱዳን ማልታን ማልዲቭስን ዝርከቡ 10 ኤምባሲታት ከም ዝዓጹ ሓቢሩሎም ኣሜሪካ ኣብ ኤርትራ ብ1993 ኣቆጻጽራ ፈረንጂ ኤምባሲ ኣብ ኤርትራ ዝኸፈተት እንትኾን ኣብ ኤርትራ ንዘለዋ ተሓሳስብ ኣው መሰል እናኾነነት ብምምጻእ ምስ ኤርትራ ዘለዋ ርክብ ንንውሕ ዝበለ ዓመታት ተዛሒሉ ጸኒሑ እዩ ቀዳማይ ሚኒስትር ኢትዮጵያ አብይ አሕመድ ናብ ስልጣን ምስ መጻ መንጎ ኢትዮጵያን ኤርትራን ሓድሽ ርክብ ምፍጣሩ ስዒቡ ኣሜሪካን ኤርትራን ዝነበረን ርክብ ክመሓየሽ ጀሚሩ እኳ እንተነበረ ኤርትራ ሰራዊታን ኣብ ትግራይ ብምእታው ኣብ ጆኖሳይድ ኩናት ምስተሳትፈት ኣሜሪካ ብልዕሊ ትካላትን ሰበ ስልጣንን ኤርትራ ማዕቀብ ምሰንበረት እትርክብ መሊሱ ክሕርፍፍ ክኢል እዩ ፕሬዝደንት ትራምፕ ናብ ስልጣን ምስተመለሰ ምስ ድሌት ኣሜሪካ ኣይቃደውን ንዝበሎም ትካላት ኣብ ምዕጻው ከም ዘሎ ሬተርስ ጸብጺቡሎም እዚ ማለት ግን መምሕዳር ትራምፕ ምስ ዘን ሃገራት ርክባቱ ጠጠው ከብል እዩ ማለት ኣይኮነን ንኣብነት ኣብ ኢጣልያ ዝርከብ ናይ ኣሜሪካ ኤምባሲ ንማልታ ክሽፍንን ዲፕሎማሲያዊ ርክብ ክፈጥርን ክከታተልን ከሎ ኣብ ናይሮቢ ኬንያ ዝርከብ ናይ ኣሜሪካ ኤምባሲ ድማ ኤርትራ ይከታተልን ዲፕሎማሲያዊ ስራሕቲ ይሰርሕን ማለት እዩ ጸብጸባትና ከም ዘመላኽትዎም እዚ ዝቐረበ ምዕጻውን ምንካይን ኤምባሲታት ኣሜሪካ ኣካል ናይቲ ኣብ ውሽጢ ሚኒስትራት ጉዳያት ወጻኢ ዝካየድ ስራሕቲ ንምምሕያሽ ወጻእታት ኣሜሪካ ንምንካይን ዝዓለመ ዝዓብየ ስትራቴጂ እውን እዩ ተባሂሉሎም ካብ ኤርትራ ከወጻና ኤርትራ በአፍሪካ እቲ ዝሓመቐ ኣገልግሎት ዝህብ መዕርፎ ነፈርቲ እህትውንን ሃገር ተባሂላ ካብ ሃገር ፈረንሳይ ዝፍኖ ሬድዮ ኤሬና ኣብ ዘቕረቦ ጸብጻብ ከም ዝበሎም እታ ሃገር ኣብ ኣፍሪካ እቲ ዝሓመቐ ግልጋሎት ዝህብ መዕርፎ ነፈርቲ እህትውንን ሃገር ተባሂላ ካልኣይ ደረጃ ሒዛ ግሎባል ፋየር ፓወር ዝተባሃለ መጽናዕታዊ ትካል ብዘቕረቦ ናይ 2025 ጸብጻብ ሃገራት ኣብ ኣፍሪካ እቲ ዝሓመቐ ኣገልግሎት ዝህብ መዕርፎ ነፈርቲ እህትውንን ሃገር ተባሂላ ቀዳማይ ደረጃ ዝሓዘት ሴራሊዮን እንትኸውን ኤርትራ ካልአይቲ ቤኒን ድማ ሳልሰይቲ ኮይነን ተሰሪዐን ኣለዋ እቲ ትካል ከም መመዘኒ ዝተጠቐመሉ ነጥብታት እቲ መዕርፎ ነፈርቲ ዝህቦ ግልጋሎት መጓዓዝያ መጸበይ ኣጋይሽ ዝውንኑ ኣገልግሎት ምቹእነትን ቱሪዝምን ንግድን ዝኣመሰለ እዩ በዞም መመዘንታት መዕርፎ ነፈርቲ ኣስመራ ኣብ ኣፍሪካ እቲ ዝሓመቐ ተባሂሉ ኣብ ካልኣይ ደረጃ ተሰሪዑሎም ኣብ ኣፍሪካ እቲ ዝበለጸን ኣገልግሎት ዝህብን መዕርፎ ነፈርቲ እትውንን ተባሂላ ቀዳማይ ደረጃ ሒዛ ዘላ ሃገር ድማ ደቡብ አፍሪካ እንትትኸውን ካልአይቲ ድማ ኢትዮጵያ እያ ኣህጉራዊ መጽናዕታዊ ትካል ግሎባል ፋየር ፓወር ብዘይካ ኣብ መዕርፎ ነፈርቲ ኣብ ደረጃ ወታደራዊ ዓቕሚ ሃገራት እውን ዝርዝር ኣስፒሩሎም በዚ መዳይ እዚ ድማ ኤርትራ ካብ 145 ሃገራት ኣብ መበል 120 ተሰሪዓ ትርከብ ይብል ጸብጻብ ሬድዮ ኤሬና ብምኽንያቱ ጉንበት 1990 ዓመተ ምህረት ኣብ መንጎአን ዝተፈጠረ ኩናት ኩሉ ዓይነት ርክባት ደው ቢለን ዝነበራ ሃገራት ኢትዮጵያን ኤርትራን ኣመራርሓ ቀዳማይ ሚኒስትር ፌደሪ አብይ አሕመድ ናብ ስልጣን ምስ መምጽኡ ስዒቡ ኣብ ሳልሳይ መንፈቅ 2011 ዓመተ ምህረት በረራ ነፈርቲ ሓዊሱ ሕዲሰን ዝነበራ ርክብ ኣብ መወዳእታ ዓመት 2016 ዓመተ ምህረት ሙሉእ ብሙሉእ ደው ከም ዘበልኡ ይዝከር
ኣብ ጉዳይ ሱዳን ዝድህበ ዋዕላ ለንደን ብዘይፈረ ተዛዚሙ ብጉልባ በዘተ ሰላም ንብድሓን መሻርክቲ መንግስቲ ኢማራት ኣብ ዞባ ቀርኒ ኣፍሪካ ኮይኑ ጸንሐ ዳዕመ አልሰሪዕ ዝተኻየደ ብውዕል ዘተ ሰላም ለንደን ሎሚ ብዘይፈረ ፈሽሉ ተባሂሉ እቲ ዘተ ሱዳን ኣብ ዘይብሉ ተኻይዱ ከም ዘሎ እዩ ተፈሊጡ ዘሎ እንግሊዝ አፍሪካ ሕብረት አውሮፓ ሕብረት ከመውን ፈረንሳይን ጀርመንን ዘካየደው ዋዕላ ሱዳን ኣብ ለንደን ተኻይዱ ነይሩ እዞም መዳለውት አካላት ሚኒስተራት ወፃን ላዕለወት ወከልትን 14 ሃገራት ከመውን ክልተ አህጉራውን ትካላት ኣብ ዝርዝር ዕዱማት ከተቃለሉ ከለዎም ምስ ገዛእ ነብሶም ሓዊስካ ብጠቅላላ 19 ሃገራትን አህጉራው ድባትን ክሳተፉ ዝገበረ ኮይኑ በዓልቲ ጉዳይ ሱዳን ኣብቲ ጉዳይ ኣይነበረትን ተባሂሉሎም ኣብታ አኺባ ሕብራት ዓረብ ኤምሬት ሕብራት አሜሪካ ካናዳ ቻድ ግብፂ ኢትዮጵያ ኬንያ ሱዑድ ዓረብ ኖርዌይ ኳታር ደቡብ ሱዳን ስዊዘርላንድ ቱርኪ ከምኡውን ኡጋንዳ ክኾና ከለዋ ወከልቲ ሕብራት ሃገራት ዓረብ ሊግን እውን ተሳቲፎም እዮም ሱዑድ ዓረብ ኣብቲ ዋዕላ ዝተሳተፈት ኮይና ነቶም ኣብኡ ዝተልዓሉ ሓሳባት ኣትሪራ ተቃዊማቶ ተባሂላላ መንግስቲ ሉዓላዊ ባይቶ ሱዳን እውን ብተመሳሳሊ ዝኾነ ብሕጓዝ ዝግበር ርክባት ሱዳናውያን ክውክል ሕጋዊ ባይታ ከም ዘይብሉ ዝገለጸ መግለጫ አውፅኡሎም ብ10 ኣሽሓት ዝቁፅሩ ሱዳናውያን ነበርቲ እንግሊዝ እውን ነታ ብህልቂት ሱዳናውያን ኣሓት ደም ዘፍሰሰት ዓረብ ኤምሬት በቀጥታ ዘሳተፈ ዋዕላ ብምክያድ ዝቃወም ሰፊሕ ሰላማዊ ሰልፊ አካሂዶም እዮም ከም ሳዕቤዱ ድማ እቲ ዋዕላ ብዘይፈረ ምብታኑ ተገሊጹሎ እዚ ከምዚ ይናሃለው ካብ ምዕባለታት ሱዳን ከወፀና አዛዚ ዳዕመል ሰሪዕ ሌተናል ጀነራል መሐመድ ሐምዳን ደጋሎ ሐሙቲ መንግስቲ ሓድነትን ሰላምን ዝተሰመየ ተቃናቃኒ መንግስቲ ከም ዘቆመ አውጅሎም እንተኾነ ሱዑድ ዓረብ አንጻር ጎናዊ መንግስታት ሱዳን ንምስራት ዝካየድ ዘሎ ጉያ ፍታሕ ከም ዘይኽእል ሎሚ ኣብ ዋዕላ ለንደን አጠንቂቃላ ክቡራት ተኸታተልቲ ትግራይ ስትሪም ሚዲያ ንዜናታትና ነዞም ተኸታተልኩሞም ይመስሉ ነይሮም ላይክ ሼር ሰብስክራይብ ብምግባር ቤተሰብ ይኹኑና ሰላም ንህዝቢ ትግራይ ሰላም ንኹሉ ወድሰብ